سلام تختاتلتي لاندا ريبورت واناوي حابريتاتن زيناتاتن حيزنالكم قريبنا لنا لاندا ريبورت لايك شير سبسكرايب مغبار سدراز يوتيوب چانل كتكون حتى تنلومي نابز حزنا يمرسا قدات كسجرم نخالي زور كينات تصحتراي كايدا منغستي إثيوبيا يختللو كتبل هوحات كسيسام قدما منستر أبي أحمد أب بارلاما هاجرو قريبو بزعبات تجرين سمعنت بريتورانت أميتو تزاربو اتاودب ملاشي بالا ورد حيلتات كاب تجريب مسر سمعنت بريتورا كوتونا تجبم بانت أروكعتقون كت أنا خروني جبرلو بزوم حيلتات دما حزبي يجوان يقتلنا لو إيبل مجلت حوحاتن حزب تجرين بتعجستي كاب تتبي زجبر خلو يفتم اللو زبالة مجلت حوحات منقسي إثيوبيا كنا نتسمم أن زفرس تكبار تتأميدو يركبيلهم قدما منستر أبي أحمد 10 شمون تتكمتي خلة تشحن 10 شمون تنعم تمرت عب بارلاما هاجرو قريبو زسمعو زربا وكلنا تجري أبزي بلو بيت مقريب سمعنا بريتوريا أمونغو حوحاتن منقس فيدرالن زتفت أمكوينو نهالو أمونغو الكسبات استخايدة دردر مسيلو أقريبو بمبال وغيصلو مجلس حوحات أبيت مخروك كالتهزب قريبو زسمعو زربا زولدت الدون نهالوت زحاوفت الدو يبالات زبل مسلاب متكاس تلازبتن سبوانان توعلي أبز وانا بدي سابا زركو منبر مستمع بتقراي زلو مرحت حوحات كم زي خونا زملاقة ملق تحليفيهم بريتوريا مس جنرال تصادقان جيتاتشو ردان أسفا برهانينا تدراديرنا بوغان تقرايك أندي فرمتي زيوم يوم أبطبوتا زينبرو نبريتوريا زي فلتون نتسمم عنات نخبر يبللو كبليو أبي أحمد تسميعهم أبتسمم حوحات كلام مولع كينات زكايدو كلاو مرتا زي حقاو بمنبارو كسرز كلاو بايتو كفرس جزاو مسجاجر منجستك قوم عتقات بداجمة متياس عدكم كفتحون تمزابلتي ناب مربتهم كملسون أكلت تسمم عنات منبارون عزخاخيرهم تسمم عزفر مسابات بمنجست تجري لو خزتو هابم أمبر بولك أما يكونن إلى حوحات سند سمعنت بريتوريا انتاي بالأمبر سمعنت فرمو أكلات انتاي بلو مبال تخكل يكونن بالمجلس تاودب بوجن تجري بترجعامي سمعنت كفتم تعويت يقرب زلو ببمعلتي بتقيت بحمام تميتن أراويتن يموت زلو هزبي نمدحان زقرب زلو تعويت يبل قبل على هزب تجري استفدت أما زسكحك جونوسايد تقدم منيستر من أزخدو رحقته النقيفهم نحموش عمتات زقت سلك ساب حزي كلهم أنت أرسب قف تعات تفتم له كايدا عينك بدو خلت ورحينا أب تجري تواجئنا زبل نايم كلال زربا تقدم منستر نتبل على حزب تجري زبطحن يبطحن زول قفتاتن زرقن واجه هوت دك سبات زردان سب عيق قاللون يلوم لتمجلصين زربا أبي بسقاين مكران حزب تجري مبچاو كابو حليفو دما زي من نسحو زرقي يبل قدم منستر أبي أحمد بزربو أب تجري استخايدو كينات كمتي زقانن ننوي حجزة زتخايد يكونن تدماميرو انت بزحنا كل تورح ادمين بسلام صنحنا لهم اوانات تدميرهم نوي حوان استخايدو زمسلم اكلات له غنا كما يكون المبالو يذكريم اتخلت عمتات زغصل دماو كينات تግራይ مستي اب ولغا كلل اوروميان زلو ግጭት በመንጻር ድማ مستي اب ولغا ዘካይድና ይውግ ከነጻጸር ከሎ እትናይ ትግራይ አዚዩን እሽተንዩ ከይጋነን ኢሉይም ካብ ኣብ ትግራይ ኣብ ወለጋ ዘካይድና ይውግ ይበል ዝብል ዘረባውን ምንጻር ትክክለ ይኮነን ዝበለት ሕወሓት ኣብ ወለጋ ዘሎ ውግውን ኣባና ዝበጽሐ أب كالي كبتصح سلازين من سلامة مفتوحة كجبرلو نتوع إعلام أب كندي تمزابل تكمل لسوم مسرح بزعبا ريفرندم موقعون تقبل نتيبلوني بالتمجلتين زربات قدم منستر بوتادرون سيفيلاون مرحتي إثيوبيا يسمعوا وزلو زربا مقت التأيو منقسي إثيوبيا بقلي نسمع معنات بريتوريا كجزاء كم زي دلي زجلت قالوا يلون منقسي إثيوبيا نخالي زور كينات يتحتر اللوني بالتمجلتين زي خالي زور كينات حدقو نقول وجن زخافة بمخان وباقو دو كبلي قبائل مجلسي حزباوي ويان حرنة تجري حوحات حالتات إرترا أبغون تجري كونوا العلوية مرر حسراوي تجري تسويهم عزاز جنبار معراب برجاري جنرال مجبه حيلم مختنا عيق وعرض إنكبل وانت سامع علم أمرر حن أولات جنبار معراب مسنا يسراوي تجري مكان عايزد أرمي سسا بحوار بز السند ومدرخ استرخبة تأزازي أبكدمي حاول تكسومن قدست يون ماريا مكسومن قال زعته لمدرخين يرم برجاري جنرال مجبه أبز حلف كنيات بسراوي تزدخايد سلفي تقاومو مقدم عطاون فتسوم كدقم زي قبوة تقبار يلوم ساقمان اوكي ملعالو صبو التقبابلو تخكلا يكونن فتسوم داقم كم زي عينة نقرب تقراي كفتر يقولون فتسوم يوساننا فتسوم بزخونا ملكي نتاريخ منة نزب تقراي يقلسن نناي سراويتنا حقن سرعاتن ممرحن ايقلسن
ናይ ውሕዳት ወላ ይኹን ናይ ብዙሓት ስለ ዝኾነ ኣይኮነን መብዛሕትአን ኣሃዱ ብጣዕሚ ብዝተወሰኑ ተጋደልቲ ተገሊጹ ሕቶ ተጠቃምነት ተላዒሉ ብኣግባቡ እዚ ንምፍታሕ እውን ኣብ ቀጻሊ ዝኾነ ምንቅስቃስ እዩ ነይሩ ነርና በብደረጁ ንሃትና ፀገምን ናይቶም ሓድነት ህዝቢ ትግራይን ናይ መኸተ ቁልፊ ዝኾነ ሓይሊ ሰራዊትን እና ብሄራዊ ውዳበታትናን እዚኦም ሓቢሮም ትሕጂ ዘሎ ፀገም ፈትሖም ንቅድሚት ንምኻድ ኣብ ንገብሮ ምንቅስቃስ ዝተላዓለ እዩ ፀገም እዚዩ ቀልጢፍና ብዘይ ምፍታሕና ምስ ውሽጣዊ ፀገማትና ዝተሓዘ ናይ ኣመራርሓ ፀገም እዩ ኣብ ሃገር ሰላም ኣባላት ኣድሚ 50 ሰራዊት ትግራይ ሰልፍን ተካይዱ ቀሪቦም ንዘዘራርብዎም ኣመራርሓ ሰራዊት ትግራይ ብርጋዴር ጀነራል ሃይለ ስላሴ ግርማይ ወድም በይተይን ብርጋዴር ጀነራል ምግበይ ሃይለን ኣመራርሓ ነቲ ኣባል ከም ዘይተገደሰሉን ፀገሙን ምፍታሕ ከም ዘይሰርሐን ብግልጽ ክዛረቡ ዝተሰምዑሉ እዩ ነይሩ ነቶም ኣመራርሓ ትሪሮም ክቃወሙን ክነቕፉን ተሰሚዖም እዮም ሰልፊ ተቃውሞ ኣባላት ሰራዊት ትግራይ ኣብ መቐለ ጀሚሩ ኣብ ኣጉላ ዓዲግራት መኾኒ ዓዲሽዎ ሃገር ሰላም ነበለት መስመር እንዳባጉራን ካልኦት ከባቢታት ትግራይ ተኻይዱ ነቲ ሰልፊ ጀመሩ ኣባላት ኣርሚ 22 ነቀዲሞም ወፍሪ ቅሬታ ጀሚሮም ነቲ ቅሬታ ምባል ድማ ኣብ ካልኦት ኣርሚታት ቀፂሉ ብርጋዴር ጀነራል ምግበይ ሃይለ መኸተን ከይቋረጽ ወሲና ኢና ክብል እዩ ኣብ ፊት ሓወልቲ ኣክሱም ዘስምዖ ዘረባ ዝገለጸ መኸተና ንሰላምን ሕጋዊ መፍትሕን ካብ ሕጋውን ሰላማውን መፍትሒ ንላዕልን ዝመጽውን ወይ ከፈተኽ መኸተና ክቅጽል እዩ ሓደ ውሳነ መኸተና ክቅጽል እዩ መኸተና ሉዓላውነት ብምኽባር ክረጋገጽ እዩ መኸተና ሓድነት ህዝቢ ትግራይን ሰራዊትን ብዘጠናኽር መንገዲ ክንቅጽለሉ ኢና እዩ ካልእ እቲ ጀነራል ዝገለጾ ድማ ንጎረባብቲ ህዝብታትን ሓይልታትን ኣብ ጎንና ኩኑ ኢሉ ዝጸውዖሉ ነይሩ ሓይልታት ኤርትራ ኣብ ጎንና ተሰለፉ ክብል እውን ተሰሚዑ እዩ ብርጋዴር ጀነራል ምግበይ ሃይለ ናብ ከባቢና ዘለዉ ህዝቢ በተለይ ንኤርትራውያን ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅጽለሉ ኢና ጆኖሳይድ ንዝቐጽል ሓይሊ ከዓ ኩሎም ጆኖሳይድ ዝቃወሙ ሓይልታት ኣብ ከባቢና ዘለዉ ኣምሓራ ይኹን ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ ኣብ ጎኒ ሰራዊት እዚ ክኾኑ ከዓ በዛ ኣጋጣሚ እዚዩ መልእኽትና ንሕልፍ ከይድገም ኢና ንደሊ ዝሓለፈ ረሲዕና ኣይኮነን ከይድገም ኣብ ቦርደር ኤርትራ ኢና ዘለና ኣብ ጎኒ ህዝቢ ትግራይ ኮይንና ንፍጽሞ ስለ ዝኾንና ንሰላምን ሕጋዊ መፍትሕን ኣብ ጎንና ክትኮኑ ቀጻሊ ህዝቢ ትግራይ ናብ ፀገም ዝእቱ ነገር ተመፂኻ ኣብ ጎኒ ህዝቢ ትግራይ ኮይንኩም ኣብቲ ዝሓለፈ እዋን እዚ ክንልዕል ከለና ከይረሳዕና ኣብ ኣክሱም ኢና ዘለና ኣብ ኣክሱም በቲ ዝሓለፈ ናይ ጆኖሳይድ ኩናት ብናይ ኤርትራ ሰራዊት ተጨፍጨፉ ደቅና ረሲዕና ኣይኮነን ኣብ ማህበረ ደጉየ ብናይ ፒፒ ሰራዊት ብጥይት ተዋቂዖም ዝተቃፀሉ ደቅና ከይረሳዕና ኢና ኣብ ሑመራን ተከዘን ብሂወቶም ናብ ርባ ዝኣተው ደቅና ብፒፒ ከይረሳዕና እዩ ኣብ ማርያም ደንገላ ኣብ ምብራቅ ትግራይ ዝተቀተሉ ብሻዕብያ ወይ ብኤርትራ ሰራዊት ከይረሳዕና እዩ ኣብ ኣርባ ምንጪ ኣሲሮም ብሓደ ለይቲ ዝጨፍጨፍዎም ከይረሳዕና እዩ ኣብ ደብረ ኣባይ በማይ ዝቁፀሩ ዝተረሸኑ ብፒፒ ሰራዊት ከይረሳዕና እዩ ኣብ ደቡብ ትግራይ ኣብ ዝተፈላለየ ቦታ ኣብ ገዝኦም ኣኪቦም ዘቃፀልዎም ናይ ፒፒ ሰራዊት ከይረሳዕና እዩ እዚ ዘልዕሎ ዘለኹ ከይድገም ናብ ሰላማዊ መንገድ ንኺድ እዩ ነዚ ተተቐቢሉ ህዝቢ ኤርትራ ንሕና እንደሊ ሕጋውን ሰላማውን መፍትሒ እዩ ዝሓለፈ ፀገም ከይድገም እዚ ረሲዕና ግን ኣይኮነን እዚ ከይቕፅል ኢና ንሓትት ዘለና ኢና ኢትዮጵያ መንግስቲ ከይቕፅል እዚ ከቕፅሎ እየ እንተልዩ ንፈላለና ማለት ኣብቲ መድረኽ ብስምሲ መስፍን ኣባይ ፀሃየን ክሳብ መወዳእታ ንምቅላስ ተኣዛዚ ቃል ዝኣተወሉ እዩ ነይሩ ኣብ ክልል ኦሮሚያ ዞባ ኣርሲ ንሓደ ሰሙን ዘጋጠመ መጥቃዕቲ ህፃናት ሓዊሱ 25 ሰባት ከም ዝሞቱ ስድራ ግዳያትን ናይቲ ከባቢ መራሕቲ ኦርቶዶክስ ተዋህዶ ቤተክርስትያን ኢትዮጵያን ገሊጾም ኣብ ዝሓለፈ ሰሙን ረቡዕ ከም ዝጀመረ ዝተገለጸ ዝመጥቃዕቲ ካብቶም ዝሞቱ 8 ኣባላት ሓንቲ ስድራ ቤት ከም ዝኾኑ ተሓቢሩ ኣብ ዞባ ኣርሲ ወረዳታት ጉና ሽርካን هنقول لوابين كم استفدت أما يتجلسوا بزعبات متقعتين بي بي سي زجلسوا كل تقابل السدران سلسلة مرحتي بيت كريستيان بمخنيات دحننتهم شمام كي جلس حاتي توميم أتم نجتات كم زحبروا
ኣብቲ ዞባ ኣብ ዝርከባ 3 ወረዳታት ዝተፈጸመ ዘስካሕካሕ መጥቃዕቲ ካብ ዝሓለፈ ረቡዕ 12 ጥቅምቲ 2018 ዓመተ ምህረት ጀሚሩ እቲ ዝበዝሕ ሰባት ግዳይ ዝኾንሉ ኣብቲ ድሒሩ መጥቃዕቲ ዝተኻየደሉ ወረዳ ጉና ተባሂሉ ኣብ ዝሓለፈ ሰሙን ረቡዕን ሐሙስን ዝተፈጸመ መጥቃዕቲ 14 ሰባት ከም ዝሞቱ ተገሊጹ ሓደ መራሒ ቤተክርስትያን ኣብቲ ዞባ ወረዳ ሽርካ ብሶኒ 17 ጥቅምቲ 2018 ምሸት መጥቃዕቲ ዳግማይ ከም ዝተፈጸመ ገሊጹ እዩ ተወሳኺ በዚ መጥቃዕቲ 3 ሰባት ከም ዝተቐተሉ ሓቢሩ ንጽባሒቱ ሰሉስ ሰዓት 5 ቅድሚ ቀትሪ ኣብ ካሊእ ወረዳ ህንቆሎ ሳልሳይ መጥቃዕቲ ተፈጺሙ ኢሉ ኣብቲ ወረዳ ዝነብር ሃይማኖታዊ በዓል ስልጣን ቤተክርስትያን ኣብ ዝሃቦ ቃል በቲ መጥቃዕቲ 5 ሰባት ከም ዝሞቱ እቶም ጉዳያት ኣባላት ስድራ ቤት ከም ዝኾኑ ተዛሪቡ እቲ በዓል ስልጣን እተን ክልተ ኣንስትዮን ህፃናትን 3 ደቂ ተባዕትዮ ኣባላት ሓንቲ ስድራ ካብ ገዝኦም ተወሲዶም ዝተቐተሉ እዮም ክብል ገሊጾሎም እቶም ኣብ ወረዳ ጉና ኣብ ዝተፈጸመ ፈላማ መጥቃዕቲ ዝሞቱ 14 ሰባት ኣብ ሓደ ከባቢ ዝነብሩን ብመውስቦ ዝዛመዱን ከም ዝኾኑ ይግለጽ ዘሎ ሓደ ምንጪ ኣብቲ መጥቃዕቲ ሓፍቱ ከም ዝተቐተለቶ ካሊእ ድማ ኣዲኡ ደቂ 7 ዓመት ማንታ ኣሕዋቱን ሓንቲ ሓፍቱን ዝርከብዎም 8 ኣባላት ስድርኡ ከም ዝተቐተሉ ተዛሪቡ በዓልቲ ቤት ሓውን ጓል 16 ዓመት ጓሉን እውን ከም ዝተቐተሉ ሓቢሩ እቶም ምንጭታት ከም ዝሓበርዎ እቲ ቀዳማይ መጥቃዕቲ ዝሓለፈ ሰሙን ረቡዕ ከባቢ ሰዓት 9 ድሕሪ ቀትሪ ዝተፈጸመ ኮይኑ 6 ሰባት ኣብ ገዛ ተኣኪቦም ጸበል ሚካኤል ይሰትዩ ነይሮም ተባሂሉ ጓል 4 ዓመት ህፃን ካብቲ መጥቃዕቲ ብህይወት ካብ ዝድሓኑ ሓንቲ ኮይና ተባሂሎም እዞም ዝድሓኑ ነበርቲ ንጽባሒቱ ንጎሆ ሰዓት 1 ምስ ፖሊስ ናብ ቅትለት ዝተፈጸመሉ ከባቢ ኸይዶም እዮም እቶም ክልተ ህፃናት ናብቲ ቅድም ክብል ሆስፒታል ሃይለ ማርያም ማሞ ተባሂሉ ዝፍለጥ ዝነበረ ኮሌጅ ሕክምና ሆስፒታል ኣዳማ ከም ዝተወሰዱ ተገሊጹ 8 ኣባላት ስድራ ዝተቐተልዎ ሰብኣይ ናብቲ ከባቢ ተጓዒዙ ኣዲኡን ሓፍቱን ክቐብር ከም ዘይከኣለ ገሊጹ ንዓኹም እዮም ዝጽበዩ ዘለዉ ኢሎምኒ ንህይወትና ፈሪሕና ሓላፍነት ዝወስድ ሰብ ስለዘየለ ከይድና ክንቐብሮም ኣይከኣልናን ብምባል እቶም 6 ኣባላት ስድራ ቤቱ ኣብ ሓደ ቦታ ተቐቢሮም ከም ዘለዉ ሓቢሩ ኣዲኡን በዓልቲ ቤት ወዲ ሓወቡን ኣብ ዝተፈላለየ ኣብያተ ክርስቲያናት ከም ዝተቐበሩ ድማ ገሊጹ ኣቦኡ ብተመሳሳሊ ኣገባብ ብዕጡቋት ድሕሪ ምውሳዱ ቅድሚ 6 ወርሕ ከም ዝሞተ ኣዘኻኺሩ ኣመሓዳሪ ዞባ ኣርሲ ኢብራሂም ከድር ነቲ ተፈጺሙ ዝተባሃለ ቅትለት ሓሶት ብምባል ነጺግዎ ኦርቶዶክስ ተዋህዶ ቤተክርስቲያን ኢትዮጵያ ረቡዕ ምሸት ኣብ ዘውጽኦቶ መግለጺ ግና ኣብ ዞባ ኣርሲ ኣብ ወርሒ ጥቅምቲ ጥራሕ 25 ሰባት ከም ዝተቐተሉ ኣፍሊጣ ግብጽ ሉዓላውነትን ግዛኣታዊ ሓድነትን ኤርትራ ኣትሪራ ከም እትድግፍ ገሊጻ ንናይ 5 መዓልታት ዑደት ንግብጽ ዝገሸ ፕሬዚደንት ኢሳያስ አፈወርቂ ምስ ፕሬዚደንት አብደልፈታህ ኤልሲሲ ተራኺቦም ዘትዮም ሚኒስተር ጉዳያት ወጻኢ ግብጽ በድር ዓብደላ ዓጢን ምስ ሚኒስተር ጉዳያት ወጻኢ ኤርትራ ዑስማን ሳሊሕ መሐመድን ከም ዝተራኺቡ ተገሊጹ ፕሬዚደንት ኤርትራ ኢሳያስ አፈወርቂ ፕሬዚደንት ግብጽ አብደልፈታህ ኤልሲሲ ኣብ ቤተ መንግስት ተራኺቦም ሰፊሕ ዝርርብ ከም ዘካየዱ ሓበሬታ መንግስት ግብጽ የመላኽት እቶም መራሕቲ ሃገራት ክልቲያው ዞባዊ ዛዕባታት ዘትዮም ኣብቲ ዝገብርዎ ዝርርብ ፕሬዚደንት ግብጽ ኤልሲሲ ስትራቴጂያዊ ዝምድና ክልቲአን ሃገራት ዓሚቕን መሰረት ዘለዎን ምዃኑ ኣስሚሩሉ ፕሬዚደንት ኤልሲሲ ቀጺሉ ሃገሩ ንሉዓላውነትን ግዛኣታዊ ሓድነትን ኤርትራ ንምድጋፍ ዘለዋ ጽኑዕ ተወፋይነት ኣረጋጊጹ ፕሬዚደንት ኢሳያስ በጎኑ ግብጽ ዞባ ቀርኒ ኣፍሪካ ብሓፈሻ ድማ ምብራቕ ኣፍሪካ ንክረጋጋዕ ዘለዋ ልዑል ግደ ንኢዱ ኣብ ሱዳን ዝካየድ ዘሎ ኩናት ዘብቅዕሉ መንገድታት ጠሚቱ ዘተ ከም ዘካየዱ ተሓቢሩ ሰፊሕ ደገፍ ግብጽን ኤርትራን ከም ዘለዎ ዝንገረሉ ሰራዊት ሱዳን ካብታ ገዳሲት ምዕራብ ሱዳናዊት ከተማ ኤልፋሻር ብሓይልታት RSF ተደፊኡ ድሕሪ ምውጽኡ ኩነታት ሱዳን ኣዝዩ ኣተሓሳሳቢ ኮይኑ ምህላው ይፍለጥ ኣብ ዝሓለፈ ዓመት ፕሬዚደንት ኢሳያስ አፈወርቂ ኣብ ግብጽ ናይ 3 መዓልታት ዑደት ከም ዘካየድን ፕሬዚደንት ኤልሲሲ በወገኑ ኣብ ኤርትራ ዑደት ብምግባር ፕሬዚደንት ሶማሊያ ሐሰን ሼክ መሐመድ ዝተረኸበሉ ስሉሳዊ ኪዳን መስሪቶም ምንባሮም ይዝከር ኣብዚ ዋን ኣብ ሞንጎ ኤርትራን ኢትዮጵያን ብጉዳይ ዓሰብ ዝተልዓለ ቀደማ ሚኒስትር ኢትዮጵያ በተደጋጋሚ ንዋንነት ተወደበ መልኪቱ ዝተፈላለዩ ምኽንያታት ምጉትን ኣብ ዘስምዕሉ ዘሎ እዋንዩ ፕሬዚደንት ኢሳያስ አፈወርቂ ናብ ግብጽ ምብጻሕ ይካየድ ዘሎ ኣብ ሞንጎ ኢትዮጵያን እታ ታሪኻዊት ጸላኢት ትብላ ግብጽን እውን ብሰንኪ ዓቢ ግድብ ህዳሴ ኢትዮጵያ ዝተፈጠረ ፍልልይ ዛጊድ ብዘተ ክፍታሕ ስለዘይከኣለ ብፍላይ ድሕሪ ምዛምቲ ግድብ እቲ ኣብ ሞንጎን ዝጸንሐ ፖለቲካውን ዲፕሎማሲያውን ቁርቁስ ገና ኣብ ከቢድ ኩነታት እዩ ዘሎ ሰበስልጣን ኢትዮጵያ በተደጋጋሚ ግብጽ ብሽርሕን
ሰብአዊ መርገጽን ብፍላይ ዕጡቃት ተቃዋምቲ ብምዕጣቅ ክኸስዋ ይስማዕዮም ኣብዚ ሓለፈ ሰሙን ኣዛዚ ሓይልታት ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ናብ ግብፂ ብዘቕንዓ ዝመስል ቃና ኢትዮጵያ ብዘይ ባሕሪ ንዘትረፍዋ ዝበሎም ብስም ዘይጠቕሶም ሓይልታት ወፃኢ ክወቅስ ተሰሚዑ እቶም ንስሳን 70 ዓመታትን ሰሪሖም መሬት ኸይብና ክንተርፍ ዝገብሩና ጸላእቲ ስርሖም ቀጺሎም ኣለው ድሕሪ ምባል እቶም ቀንዲ ወነንቲ ናይቲ ንኢትዮጵያ ብመሬት ናይ ምዕጻው ኣጀንዳ እቶም ታሪኻዊ ጸላእትና እዮም ክብል ተሰሚዑ እዩ ክቡራት ተኸታተልቲ ላንዳ ሪፖርት ንሎም ዝሓዝናዮም ጸብጻባት ኣብዚ ዛዚምና ኣለና ስለ ዝተኸታተልኩምና ነመስግን ላንዳ ሪፖርት ላይክ ሼር ሰብስክራይብ ምግባር ስድራ ዚ ዩቲዩብ ቻናል ክትኾኑ ንሓትት ሰላም